ብስራት ካብ ዋን ላቭ ስቱድዮ። ሃይ ስኩል ዘርእስታ ሓዳስ ትግርኛ ፊልም ሒዙልኩም እነሆ ኣብ ሓድሽ ዓመት ሓድሽ ስነ ጥበባዊ ኣበርክቶ ጆባእ ይብል። ሃይ ስኩል። እንታይ ክትገብረሎም? ክትኩስትረሎም? ዲግሪ ክሰቕሉለይ መዓረይ። ብዛዕባ ፍቕሪ። እንታይ? ንዕረቆም ባእሲ ጽቡቕ ኣይኮነን እብለኪ ኣለኹ። ወላ መቕሊ እውን ተሓተተት። ፍርቂ ወዲ እዩ ዝበጽሓ ገለ ብል ነይረ። ባእሲ፣ ጽላለ፣ መስተ፣ ማእሰርቲ፣ ኣየናይ እሞ እቲ ህይወት? ብብሉጻት ተዋሳእቲ ዝተሰርሐት ሃይ ስኩል ኣብ ቀረባ ግዜ ኣብ ዋን ላቭ ስቱድዮ፣ ካብ ዋን ላቭ ስቱድዮ። ጸንጺዐ እኳ ክንድዚኣ ጥቓ ይሓልፍን እዩ። ባቡር ሓልፍ ብኣኻ፣ ባቡር። ትዕቢት ካብ ዕቤት ዝመጸ ቃል እዩ። ጽዒረ፣ ዓብየ፣ ተዓብየ። ኢናፍ። ጽቡቕ ዝገበረ ኣእዳው ሴርካ ቁስሉ ጎዲእኻ ዝደርበኻዮ ዶ? ንሱ ገንዘብ ስለ ዘለዎ ድላዩ ክገብር። ኣነ ኸኣ ዘለኒ ስለ ዘይብለይ ሰማዒ ክስእን። ከምቲ ኣብ ህይወት ኩሉ ዘሎ፣ ኣብ ሃይ ስኩል እውን ኩሉ ኣሎ። ፍቕራዊ ህይወት፣ ማሕበራዊ ህይወት፣ ሓጎስ፣ ግርጭት፣ መፍትሒኡ። ሃይ ስኩል ንቕድምን ሎምን ድልድል ኮይና እትራኽብ እዋናዊት ናይ ትግርኛ ፊልም። ደራሲ ፉኣድ ኣልኣሚን። ዳይሬክተር እቲ ብብሉጽ ስራሕቱ ዝልለ ዳይሬክተር ፊልምታት ህያብ ፈጣሪ፣ ኣዝማሪኖ፣ ሻሎም፣ ኣፍሮ፣ ኮሜዲናን ካልኦትን ኣወል ስዒድ። ሃይ ስኩል ኣብ ቀረባ ግዜ ኣብ ዋን ላቭ ስቱድዮ ካብ ኣወሊኖ ያሆ ፊልምስ።